سلام كما تكونوا بيتسب تي زينا نزل ساعات زحزنا لكم كند زيناتاتن معبالتاتن بمزرزار كفل لمي دقيمة شالوم تبريدالي مراحتي حوحات بهزبوم زلمنو قاومتي سلفتات بوليتيكا تግራይ ድማ ንሕወሓት ዝዕጅቡ ክብል ዝገለጸ መራሒ ኢትዮጵያ አብይ አሕመድ ምዕራብ ትግራይን ካልኦትን ብዝምልከት ሰፊሕ መብርሂ ይበሎ በዚህ ዜና ዝተተሓሓዘ ድማ አብ እዋን ኩናት ትግራይ ዓዊሉ ንመንግስቲ ኤርትራን አብ ፓርላማኡ ዘመስገነ አብይ አሕመድ ሕጂ ድማ አብ ትግራይ ዝተፈጸመ ኩሉ ጀኖሳይዳዊ ፍጻመታት በመንግስቲ ኤርትራ ከም ዝተፈጸመ ዝርዝር መብርሂ ይበሎ ነዚ ውዕሉ ፓርላማ ኢትዮጵያ ዝምልከት ዝርዝር ሓበሬታ ሒዝናልኩም መጺና ኣለና ቻናልና ሰብስክራይብ ብምግባር ክትጅምሩ እናዓደምኩ ብቐጥታ ናብቲ ዝርዝር ሓበሬታ ክሕልፈኩም ጉዳይ ናይ ወልቃይት ክብል ዝገለጾ ሰፊሕ ዞባ ምዕራብ ትግራይ አብ እዋን ኩናት ትግራይ ካብ ዝተፈላልዩ ከባቢታት ሃገር ኮነ እታ ክልል ከም ዝተማዛበሉን አብ መብዛሕትኡ ቦታታት ተመሊሶም ናብሮኦም ይመርሑ ከም ዘለውን ቀዳማይ ሚኒስትር አብይ አሕመድ ተዛሪባሎ አጸጊሙና ዘሎ ጉዳይ ወልቃይት ዝበለ አብይ እቲ ክልል አምሓራ አብ እዋን ኩናት ከምናቱ በመዓዝ ዘመሓድሮ ዘሎ አካል ክልል ትግራይ ዝኾነ ከባቢታት ዘላቂ ፍታሕ ክረክብ ከም ዝግብኦ እውን ተዛሪቡ እቲ ከባቢ ብሸነኽ ክልል አምሓራ ወልቃይት ተባሂሉ ክጽዋዕ ከሎ ብወገን ክልል ትግራይ ግን ወልቃይት ንሓንቲ ወረዳ ምዕራብ ትግራይ ዝውክል ምዃኑ ይፍለጥ ቅድሚ ኩሉን ልዕሊ ኩሉን ዝተመዛበሉ ሰባት ናብ መረበቶም ክምለሱ ኣለዎም አብ ክንዶኦም ኮይኑ ዝውስን የለን ናብ ገዞም ተመሊሶም ብሕጊ አግባብ ይወስኑ ዝብል ቅዋሚ ዘለና ብምባል መርግጺ መንግስቲ ፌደራል ኣነጺሮሎ አብ ምጅማር ኩናት ትግራይ ልዕሊ 1 ሚልዮን ህዝቢ ካብቲ ከባቢ ተመዛቢሉ አብ ውሽጢ ትክልል አብ ዝርከብ ማዕስከራትን ንመከራን ሕሰምን ተሳጢሑ ከም ዝርከብ ይፍለጥ እቲ ዘሸገረና ነገር አብ ከባቢ ወልቃይት ዘለዩ ልክዕ ሓርስታይ ዘሪኡ ምህርቱ ከም ዘባጽሕ ኩሉ ስደት ምምዝባል ስቃይ ዘሪኦም ካብ ካልኦት ሓይልታት ረዲኤት ዝጽበዩ ሓይልታት ኣለው ክብል ድማ ንሕወሓት ነቒፍዎም ኣሎ ዝተመዛበለ ኣይትኸድን ኢሎም ሒዞም ተመዛበልቲ ዘይተመለሱሉ ከባቢ እቶም ሰባት ክምለሱ ስለ ዘይደለዩ ዘይኮነስ ተመዛበልቲ ትሕጃ ዝገበረ ፖለቲካ ብምህላው እዩ ልክዕ ብምጽዋት ዝነበሩ ብደቆም ዝልምኑ ገለ ሰባት ከም ዘለቡ ገለ ሰልፍታት ተመዛበልቲ ህልውንኦም ዘናውሕሎም እዮም ክብል ድማ ንመራሕቲ ትግራይ ወቒሶሎ ብወገን ሰብ መዚ ትግራይ ብምምሕዳር እቲ ከባቢ ናብቲ ቅድመ ኩነት ዝነበሮ ንኽምለስ ማለት እውን ስታተስኮ ክረጋገጽ መንግስቲ ፌደራል ንክልል አምሓራ ብምግዳድ ክፈጽሞ ኣይከኣለን ዝብል ነቐፌታዮም ዘስምዑ አብይ ግና ሕጂ እውን አብኡን ዘሎ ሓይሊ ዘሕለፎ መልእኽቲ ህዝቢ ናብ ገዝኡ ይመለስ ስሩሑ ይስራሕ ንሕና ድማ ፖለቲካዊ ክትዕና ንቐጽል ህዝቢ ግን ክሳቀ የብሉን ዝብል እዩ ብምባል ጸዊዑ ምስዚ ብዝተኣሳሰረ ብዛዕባ ኣብ ውሽጢ ትግራይ ዘሎ ፖለቲካዊ ኩነታት ርኢቶ ሂቡ ሕጂ ኣብ ትግራይ ተዛማዲ ሰላም ኣሎ ምስ ዝተፈላለዩ አካላት ዝተዘራሪበ ህዝቢ ትግራይ ሰላምን ልምዓትን ይዝደሊ ሕጂ ካብ ዘለዎ መከራ ዘውፅኦ ከም ካልኦት ከባቢታት ክለምዕ ምስ ካልኦት ህዝብታት ብሰላም ክነብር እዩ ዝደሊ አብ ትግራይ ብበዝሒ ተወዳዳሪ ዘይብሎም ውድባት ፖለቲካ ከም ዘለዎ እውን ብምሕባር ንሕወሓት ካብ ምዕጃብ ሓሊፎም ካልእ ትርጉም ዘለዎ ስራሕ ከም ዘይሰርሑ ግና ነቒፍዎም ኣሎ መድረኽ እምበር ተዋሳኣይ ክኸውን ዘይምኽኣል እዩ ተቃወምቲ ሰልፍታት ትግራይ ተራ ዓጃቢ ተዋስኦ እምበር ተራ መራሒ ተዋሳኢ ክጻወቶ ይከኣሉን ኢሉ ልቲኦም ዘለውሉ ደረጃ ክቕየር እንተኽኢሉ ግና ብዙሕ ነገር ክቕየር እዩ ኢሉ ከም ዝሓስብ እቲ ቀዳማይ ሚኒስተር ገሊጹ ምስቲ ናይ ሎሚ ቅነ ዝነበረ ጎንፅታት ብዝተኣሳሰረ እቲ ሕዚ ዝስማዕ ዘሎ ድምፂ ከም ድምፂ ዑፍ ኢና ንቆፅሮ መጠናዊ ትንኮያታት ይካየደለው ኢድኩም ኣክቡ ጥራይና ክንብል ንደሊ ክብል ብመጠንቀቕታ ትኩረት ንመንግስቲ ኢትዮጵያ ካብቶም ባንዳታት ዝበሎም ከይኮነስ ኣብቶም ሰረት ኢትዮጵያ ዘነቃንቁ ዝበሎም ግን ከዓ ብስም ዘይጠቀሶም ጸላእቲ ከም ዝኾኑ ተዛሪቡ ብጀነራል ታደሰ ወረደ ዝምራሕ ግዚያዊ ምምሕዳር ትግራይ ነቶም ኣብ ከቢድ ጸገም ወዲቆም ዘለው ተመዛበልቲ ናብ መረበቶም ክምለሶም ዘይምኽኣሉ ክንቀፍ ጸኒሑ እዩ ምስ ኣዘዝቲ ሓይልታት ትግራይ መራሕቲ ሕወሓትን ብዘይምቅድዳው ስልጣኑ ኣረኪቡ ካብ ክልል ዝወፀ ፕሬዝዳንት ግዚያዊ ምምሕዳር ዝነበረ ጌታቸው ረዳ ግና ተመዛበልቲ ከይምለሱ ዕንቅፋት ዝኸውን ዘሎ ሕወሓትን እቲ ግዚያዊ ምምሕዳር ንምዃኑ ዝኸስስ
ኣመኻሪ ቀዳማይ ሚኒስትር ኣብ ጉዳያት ቀርኒ ኣፍሪቃ ዝኾነ ጌታቸው ኣብ ዝሓለፈ መራሒ እውን ኣምባሳደር ኣሜሪካ ብምስናይ ናብ ሑመራ በፂሑ ምስቶም ነቲ ከባቢ ዝመሓደሩ ዘለዉ ሰብ መዚ ክልል ኣምሓራ ተራኺቡ ምንባሩ ይዝከር። አብይ አሕመድ ምስ መንግስቲ ኤርትራ ዘባእሰና ቀይሕ ባሕሪ ኮይኮነስ ጦርነት ትግራዩ ድማ ክብል ገሊጹ ኣሎ። ካብ ቀረባ ዋናት ፖለቲካዊ ዝምድናን ሓርፊፉ ዝጸንሐ ጎረባብቲ ኢትዮጵያን ኤርትራን እቲ ቅርሕንቲ ኣብ ኩናት ትግራይ ዝጀመረ ምዃኑ ቀዳማይ ሚኒስትር አብይ አሕመድ ተዛሪቡ። ንሱ ኣብቲ ንኣባላት ባይቶ ዝሃቦ መብርሂ ምስሓብ ክልቴን ሃገራት ነቲ ኢትዮጵያ ኣብ ዙርያ ኣፍደገ ባሕሪ እተርእዮ ዘላ ጥሙሕ ስዒቡ ዝመፀ ከም ዘይኮነ ገሊጹ እዩ። ገለ ሰባት ኣብ መንጎ ኢትዮጵያን ኤርትራን ዘሎ ፀገም መንግስቲ ኢትዮጵያ ጉዳይ ቀይሕ ባሕሪ ስለዘለዓለ ዝመፀ እዩ ዝመስሎም፣ እዚ ግና ጌጋ እዩ ይብል። ወሲኹ ኤርትራ ኣብ እትፍጠራ ትሒዙ ኣብ መንጎ መንግስቲ ኤርትራን ኢትዮጵያን ፀገም ነይሩ እዩ። ንሕና ናብ ስልጣን ምስ መፃና ግና ኣየድልየናን ይትረፈና ኢልና ንሓሙሽተ ዓመት ለሚናዮም ኢና ክብል ተዛሪቡ። እቲ ሕጂ ዝረአ ዘሎ ዝኸረረ ቅርሕንቲ ድማ ከምቲ ብዙሓት ሰባት ዝሓስብዎ ብጎዳይ ቀይሕ ባሕሪ ዝጀመረ ኣይኮነን ብምባል ኩናት ትግራይ ምስ ተጀመረ ኣብ ቀዳማይ ዝርውግእ ንሽረ ሓራ ምስ ወፃእና ሰራዊት ኤርትራ ብድሕሪት ተኸቲላት እዩ። ገዛውትን ደርብን ናይ ውልቀ ሰባት ከፍርስ ጀሚሩ፣ ሽዑ ቅርሕንቲ ጀሚሩ ክብል ተሰሚዑ። ብኣክሱም ክንሓልፍ ከለና ኣክሱም ኣትዮም ነቲ መንእሰይ ብጅምላ ክቐትሉ እንከለው ቅርሕንቲ ተላዒሉ። ንዓድዋ ሒዝና ሓሊፍና ኣብ ዓድዋ ፋብሪካታት ክዘምቱ ከለው ቅርሕንቲ ተፈጢሩ። ኣብ ዓዲግራት ምስ በፃሕና ፋብሪካ መድሃኒት ክዓኑ እንከለው እቲ ቅርሕንቲ ኣብ ጫፍ በፂሑ። ኣብቲ እዋንቲ መንግስቲ ኢትዮጵያ በዝን በትን ናይ ምውጋዕ ዓቕሚ ኣይነበሮን ኢሉ። እቲ ቀዳማይ ሚኒስትር ኣብዚ ጉዳይ ንሚኒስትር ጉዳያት ወፃኢ ነበር ገዱ አንዳርጋቸው ምስ ላዕለዎት ሰበስልጣን ኤርትራ ክዘራረብ ከም ዝለኣኸውን ገሊጹ ኣሎ። ቀዳማይ ሚኒስትር አብይ ንባይቶ ወከልቲ ህዝቢ ኣብ ዝሃቦ መብርሂ ኢትዮጵያ ኣብ እዋን ህንፀት ዓብይ ግድብ ህዳሴ ካብ ዝኾነ ወገን ልቓሕ ይኹን ሓገዝ ከም ዘይረኸበት ኣረጊጹ። እቲ ቀዳማይ ሚኒስትር 3 ለካቲት 2026 ፀብጻብ 6 ኣዋርሕ ብምቕራብ ካብ ኣባላት ባይቶ ተወከልቲ ህዝቢ ዝተለዓሉ ሕቶታት መብርሂ ኣብ ዝሃበሉ ንሱ ብቆራጽነትን ተባዓት ኢትዮጵያውያንን ኣብ ውሽጥን ወፃእን ዘለዉ ኢትዮጵያውያን ብሓባር ስለ ዝሰርሑ ዝተወገነ ፕሮጀክት እዩ ብምባል ኢትዮጵያ ንህንፀት እቲ ግዳበ ዝኾነ ይኹን ልቓሕ ወይ ሓገዝ ከም ዘይረኸበት ኣስሚሩ ኣሎ። ካብ ውዕሎ ፓርላማ ኢትዮጵያ ክንወፅእ ከለና ድማ መንገዲ ኣየር ኢትዮጵያ ናብ ከተማታት ትግራይ ዝገበሩ በረራታት ዳግማ ጀሚሩ ኣሎ። ኣብ መንጎ ሰራዊት ፌደራልን ሓይልታት ትግራይን ዝተፈጠረ ግጭት ስዒቡ ንሓደ ሰሙን ተቃሪፁ ዝፀንሐ በረራታት መንገዲ ኣየር ኢትዮጵያ ሎሚ ንግሆ ከም ዝጀመረ ተገሊጹ። ሎሚ 3 ጥሪ 2026 ንግሆ ካብ ኣዲስ ኣበባ ዝተበገሰት ናይ መጀመርታ በረራ ኣብ መቐለ ከም ዝኣተወት ምንጭታት ተረጋጊጾም። እቲ መንገዲ ኣየር ቅድሚ ሕጂ ኣብ መዓልቲ 8 በረራታት ናብ መቐለ ከካይድ እኳ እንተፀንሐ ንሎሚ ግና 5 በረራታት ጥራይ ከም ዝተመደበሉ ንምፍላጥ ተኻኢሉ ኣሎ። መተግበርት መንገዲ ኣየር ድማ ኩሉ ናብ ትግራይ ዝገብሮ በረራታት ሕጂ እውን ክፍተት ምዃኖም የርኢ። ማዕከናት ዜና ኢትዮጵያ ኣገልግሎት እቲ መንገዲ ኣየር ናብ ንቡር ከም ዝተመለሰ ኣረጋጊፀን ኣለዋ። ነዚ ሰዓት ዝሓዝናልኩም ዜና ነዚ ይመስል ነይሩ። ቻናልና ሳብስክራይብ ብምግባር ቤተሰብ ክትኮኑ ንዕድም። ሰላም